كم هاجر قد إمامنا فيدرال كم هاجر قد إمامنا يسايس كل سراويته 4 كفتن 4 3 كل سراويته يسلون أنا هاجر وحيدهم هالد إذا فلي حيل زبهال كم حراون نوعد كنا يدق درون زبهال سوماليا زبهال نحن تخلد كوتكوتو كوتشرو تطايقم كودنا كناتهم دليتكم تحت مريت متاوي كم زنا شو عاد شمنت ورح من الراحه نوم من صراغرينا زي حساب كل تنقرتي حلمي ግን ከምዚ እዩ ህዝቢ ካብ ጫፍ ናብ ጫፍ እንድሕር ተሰሊፉ ምልእቲ ትግራይ ድማ ከመያ ነይራ ካብ ተሃሮን መጥለሊ ማእገር ንዓመታ ስእልና ክንኣቱ ይንኽእል ንወዳእዮ ንሕረስ ክንነብር ኢና በዓልትና ስርየት ማለት ፍሉይ ነገር እዩ ግዜውን ዘቐምጥ ዘድልየኩም ግን ሕቶትና راح أنا مغرمت يقولون كتبت أنت لكم ناو كلنا عبيتنا ونلص من أسيد راح يكون كلنا نايسنكي نايجزع زبها النجارين كله زنا ثاني نفتم كم زول صنعت تزوركم قبل ساعات صوت حزبي وساني دقيمة دقاقيمة أتمسكرا كرتتت راح يكون مسؤولتوني مسؤولتون تخفيلي دلو ينير المسؤول كله نبارون دلو من أسيخ يا بزقر من نان من أسيخ كنا ما تقارين من فلتين نوعنا نذكرين دنورنا مو يقرمنا زمن أسيزين ثم يروحون بحالهم ثم كنت يزعل ميدون بحالهم نايك أنا ونورا برز بحال نورا هو نايك أنا يكون نحزم برنيو كل يحلى نبعت زمدو سرق رقابلو تعاقب سودو كاب هارون راويتنا نوخو يودان نحن كمزون بما يودان صراحة مجلسون زمس بقى مقال حزنا يا انا متوديو كما قالوا እዚ ፍሉይ ታሪክ دی هو زي ሙሉ دی ما يقولوا ትግራይ ሽዕራ ዶ هو ገና ድማ ክትስዕር ኣሎ ካብ ተሃሮን መጥለሊ ማእገር ካብ ትናቡን መዕቀሊ ማእገር ካብ ቁራስ መካፈለ ማእገር ከሓልፈሉ ተጋዳለ هذه خلتهم حلتها تهلون من خلتهم من كل خالد زي كونس دم ساسو كنا كايد إنا وسينا علامهم أصلعي من عمي حيل دم سيسكا حيل دانون كذا وعم نبار قدمت زمات حدا بحدا انت مثلا زمات ندمسس خلتيهم تمسعون خلتيهم ندمسس كاوزي وصاي شعبيا تمسعون تدليت حيل ينفع بتماساسالي ندمسس ناي شعبيا دما انقصاص جميرو طعم قزي في حيل تدمسس دما طعم بزح ناي طلع موتات وزنورنو ايو زي فترة لهم مورالو نكاتاتر نيرنا دنقاصة خمس فترة لهم نبنينا كورات تملكتنا مس وانا أزازي سرايت تجراي تجادلاي جنرال تادس ورده ويدما ورده ودعوا كنا تملكتنا ثانية كنجبرينا نخت كتاتلو دما نعدم نزق على محتد كتبنا فقدنا بمخانكا تجادلاي تادس أزينا نمسكين ناي مجمري حتنا وانا علامة وفر الله بانجا تاينيرو أدمي أتنافت وفري الله متانا أدمي إذن ورنا خناتات
نتي وفر الله يكون خالد وفرتات زنرنا مدلاو تاين مدلاو غيرنا زبل كاو كجمر مو بفولي وفر الله دما تاي علامه غيرنا ينبي سريحنا زبل كجلص كبت كلاتنا نردو كل حزب زكاتات لزنرا بتاع خبيت خناتاتنا حالفنا سلطنا كلاتنا تماسالي اتحاسسوا بزعتي اصال نغورو كينات بزعت اصال نغورو وفرتات تماسالي زخونه تحاسسوا كنبلون كنحزبون غيزي ندل نيرنا حدثي كالاي سرنا عدكناون زتوصل متعراي كنقبر غيزي ندل نيرنا نزي زخون غيزي دما كنا خمركب نحس نيرنا موداتا او ولا تنبين كغورورون غيان متينا نابكا غورورون غيان زمصانا لمخداتو اكينا يصنحنا تتكواسو نيرو مستات كنملأ لنا ونات كومن مبارون عد لي رخونا نيرنا كان عيدما توصات سلطنا خالت بوليتيكا ميتاتون نمبر دخلنا بوتاونيو ስለዚ ንዑሉ ምግባር ትኸባቢ ቆላ ተንቤን መሪፅና ብመሰረት ዳርጋ ኩሉ ሓይልና ናብቲ ከባቢ ዝተኣኸበሉ ኩነታት ነይሮም ኩሉ ሓይልና ማለት ካብ ቆላ ተንቤን ዓዴት ናዕዲር ካብ ዝተኣኸብናሉ ኩነታት ነይሮም ኣብቲ ቦታቲ ፀላእ እንተመፅኡ ግድን ክንከላኸል ወሲና ናቲና ምክንያቱም ክሻብ ሓፂር ግዜ ፀላእ ከም ዝነበሮ ንፈልጥ ኢና ተንቤን ፀላእ ኣሎ ናይ ሻዕብያ ሓይሊ ድማ ብጣዕሚ ገዚፍ ሓይሊ ኣብ ቆላ ሳምረ ኣሎ ካብ ደንጎላ ተትሒዙ ክሻብ ፊናርዋ የጭላ ከም ዘለዎ ንፈልጥ ኢና خالي ناي بي حيلون تنبين هاجر سلام يجلا خمد الله نفلتنا يومنا له كل سرعتنا أفتي قدم إلى زملاء قوة أخوينا كنودينا وصينا بو مسارات دخلت أفت كاب ولا تنبين يكون كاب تنبين يكون بتنبين عنفت يكون بأقسم عنفت كنا تزغل يعني طلع من قصاص نمكن خالد وسينا سرعنا جميعنا كاب تمسرعنا قلت في سرعة حالة هاي اتكلم بعرارنا تتقاستا ملينا سلازيت اللوجيستيكسنا أبدا حاجة مدلاو كنخونو الكوناتات تفاتيرو تخال عين وانا عندما سلطنا هكاينا سلطنا كاملة على جميرو كشاب تحت مالتي ودينا سلطنا بب درجو لعلي كاب زلنا انت لعلوها مرة رحا ماخلها مرة رحا تحتها مرة رحا كم أول تخالي سرايت تسترف سرايت تحت كبر قالوا لمداتهم نعطر الليت نزلوا ونود الكوناتات تفاتيرو بو مسارات تناي سلطنا سرعتنا أطالنا بوانا نت بوسانة ملكة أطالنا وقال عادتات جنا في ودعنا الكوناتات تتفترون بما سرتو ودينا
ፖለቲካዊ ምድላውና እውን ምስቲ ሰራዊት ናይ ፖለቲካዊ ስልጠና እውን ናይ ስፍሕ ዝበለ ሚጣት ጌርና ንሱ እውን ዝወዳእናሉ ኩነታት ተፈጢሩ ስለዚ ኣካላዊ ምድላው ናይ ስነ ኣእምሮዊ ምድላው ኩሉ ነገር ዝወዳእናሉ ኩነታት እዩ ተፈጢሩ እዚ ክንገብር ከለና ክንዲ ዝኣክል ግዜ ከባቢ 3 ሰሙን ነይሩ ክንዲ ዝኣክል ግዜ ክንረክብ ንኽእል ኢና ዝብል ግምት እውን ኣይነበረናን ግን ተመፂኡ እናተዋጋእና ንውድእ ዝብል መበገሲ ሒዝና ኢና ኣቢልና ነርና ግን ፀላኢ ናይ ባዕሉ ሽግር እውን ስለ ዝነበሮ ቅድሚኡ ብዝተገበሩ ውጋት ከም ቀደሙ ከምቲ ቅድሚ ወርሒ 2 ወርሒ ዝገበሮ ዝነበረ ፃዕ ወፍታት ንምግባር እውን ዘይኮነ ኩነታት ፈጢርና ስለ ዝነበርና እቲ ግዜ ቅድሚኡ ዝነበረ ዝገበርናዮም ውጋት ነዚ ዕድል እዚ ክንረክብ እውን ኣኽኢልና ስለዚ እቲ ምድላውና በቲ እዋንቲ ክንገብሮ ንኽእል ነገር ኣማሊና ኢና ኢንፋክት ምድላው ክበሃል ከሎ ብፍላይ ናይ ስልጠና ናይ ፖለቲካዊ ስራሕ ምድላው ክበሃል ከሎ ኣብ ሰራዊት ናይ ዕድመ ልክእ ስራሕ እዩ ግን ዝቕመጥ ናይ ዕላማ መበገሲ ጌርና ዝገበርናዮ ግን ወዲእና ኢና ስለዚ ብጣዕሚ ውሱን ዕላማ ዘለዎ ስልጠና ሒዝና ኣቲና ብጣዕሚ ውሱን ዕላማ ዘለዎ ፖለቲካዊ ስራሕ ሒዝና ኣቲና ንሰን ወዲእና ፅቡቅ ከም ዘጠቃለልና እውን ርኢና ከም ትቅድም ዝበልክዎ ኣብ ገለ ኣሃድታትና ግን ናይ ግዜ ሕፅረት ነይርና ኣብ ዕብይ ዝበለ ክፍልና ግን ወዲእና ኢና ፀኒሕና ብኣንፃር ሎጂስቲክስ ድማ ብፍላይ ናይ ተኳሲ በታ ዝረኸብናያ ናይ ገለ ብጣዕሚ ከቢድ ናይ ሎጂስቲክስ ሽግር ከም ዝነበርና ኣብ ንገብሮም ዝነበርና ውግኣት እውን ቆጢብና እናተጠቐምናን ኣብ ዝረኸብናዮ ጥኢት እውን እናዓጠቕናን ኢና ከይድና ኣብቲ ቦታት ግን ንዝነበረና ዕጥቂ ሙሉእ ንገብረሉ ጥራሕ ዘይኮነስ ተወሳኺ ምሕለውታ እውን ንሕዘሉ ኩነታት ፈጢርና ስለዚ እዚ ሒዝና ኢና እቲ ምድላዋትና ኣቢልና እቲ ምድላዋትና ምስ ወዳእና ቀጥታ ክንወፍር ሓሳብ ነይርና በጋጣሚ ፀልአ ግን ናይ ወፍሪ ፕላን ከም ዝሓዘ ፈሊጥና ብጣዕሚ መገረሚ ዝኾነ ገምጋም ብዛዕባና ሒዙ እዩ ወፊሩ በቲ ግዜ እቲ ናይ ሻዕብያ ሓይሊ እውን ናብ ተቆላ ሰዓብቲ ሳምረ ይኹን ደንጎላ ዝነበሩ ብዓብዪ ዓዲ ገይሩ ካብ ኣቃምጡ ካብ ወርቃምባ ጀሚሩ ንሰሜን ኣንፈት ይሕዝ ከም ዝነበረ እውን ርኢና ስለዚ እቲ ሓይሊ እዚ እንተመፀ እቲ ናብቲ ዘለናዮ ክንዋልቦ ከም ዘለና ተወሰና እውን ከም ትቅድም ዝገለፅዎ ቅድሚ ብዝገበርናዮም ውግኣት ዘቕመጠና ኩነታት ስለዝነበረ ንፀልአ እውን ካብቲ መጀመርያ ጀሚሩ ኣውሪዱ ወፍሪ ንምግባር 2-3 ግዜ ዝሓስበሉ ኩነታት ፈጢርና ስለ ዝነበርና ሓሊፉ ካብ ወርቃምባ ንሰሜን ኣንፈት ንኣባፃሕማ ማይ ቅነጣል ፈላፍል ከባቢ ገዚፍ ሓይሊ ዘቕመጠሉ ኩነታት ተፈጢሩ ክሻብ ዓድዋ እውን ማለት እዩ እዚ ናሃሎ ናይ ብልፅግና ሓይሊ እዩ እቲ ወፍሪ በይኑ ክወፍር ዝወደአ ምዃኑ ፈሊጥና ከመይ ከም ዝወፍር እውን ፈሊጥና እንታይ ሓይሊ ሒዙ ከም ዝወፍር እውን ፈሊጥና
تجمجمون كعبك اللي عن التزابع جمجم حيث يوفر كم زلرينا ناتنا حيلي عصرت ثلاثة شالك عطت بطل انتات مالتي كم زلوت على حيلنا كم عند جمجم كم زلوا كانوا واقع خمزين خل مورالو تتنكف سراوي استواتاتنا وش تستخفف له حيلي زي حيزو قلنا قلات الليل بملؤ بنس تبوليتيكا مرة رحون كم زلوا زي ما وقف حيز غير يوفيرو فست حيلي نسخل من عدير زلوا صاب حالة زلوا قلات الليل زلوا حيلنا زي إلي جمجم أخيرا نقبر خمزلنا فريتو أخيرا جم مشتاق شجراتنا مكفالنا نفتح نمر دا يوم أخيرا يجور زلوا سلزي تسفاز أورط جيزة أوز أورطنا لجيزة خمزة لنا جم تعمز جرم جم جامينيرو سلزي بقوي عن فتن بجرور عن فتن كم زوفر كاو نعدير زنورة كاو دعرو حفايز نورة حيلنا دما بتمثالي كاو نوري دونغ كم زوفر وغيرو كاو ورك أمبا وانتو بيسنا ورعي أو فيرو كاو تي كاويك إلاك شاو أقوى زلو مسمرون أسرت حدك في سراوي سولو ناي ناتو حاسين بمولد حيلتي كندم صولي وفيرو زيو زوفر الوانينا سكونتات تجميرو نزي وفر ذي خميجرنا أنا نزي نايتنا وفر خميجرنا من كتير حاسينا قدامي نجر بتي زبدالو تلمي كن خير كم زي بالله سلسلة أو جورو خونكا أو جيا خونكا موجا كأو بتي حسب بتي بلان زجورو زتلمو كن واقع بالله كأو سينانا أو كبابي جيجك بامبا برجلة تنكاسايسنا كأو يتي متقعتنا كل جمرة للنازل وسينا سلسلة طالع لتناي كم دليت متن قدمي تاي دليت نيرنا بقى كاب والله تنقروا قات وتنا عبدوا كنبل سلازي صلا عبدوا تنبين دوقعات ندرتا بكل عنفت دوقعات خبابي وقلت على وقرا أوتات توج لما أنا كتنا كنا أروح الحمد لله وسينا أنا نيرنا الذي تدالينا كل وش تسرعتنا ودينا نهلنا يتوفر زي مصين صبوا قاطعني إن أنا تقبلنا بتعمل صبوا قاطعني سلام وسيلنا بتعمل صبوا قاطعني يولينا بينا هذه علامه نايز وفر زين تاي توفر تسفي كم هون نجمت نيرنا شعبيون كم ملس نجمت نيرنا فتوقع هم كافل كم زعتو عوي حيد حيزون كم ملس نجمت نيرنا هذه خلتيهم حيرتا تالون نخلتيهم من كل خال زي كونس دم ساسو كنا كايد إنا وسينا من قصازي مسرانا فزي علامو دما أبصلا جزي حيلي بمدم ساس نزاو على صلا كم صلا متى نزاو على نخل كونات نفطر إزي غيرنا تي نار دوق عوضينا نقورو وقعتون زفاصل كونات نفطر سلازي أفتي وفر الله كم خلنا حنتي وقع هم ليتهون نفلت نيرنا تخاطات علي
ከም ዝኸውን ተው ክሳተፍ ዝኽእሉውን ናይ ክልቲኦም ፀላእቲ ከም ዝኸውን ንግምት ነርና ኣብኡ ዝመፀ ደምሲስና ግን ኣብ ፀላኢ ዓብዪ ናይ ሓይሊ ሚዛን ምዝባዕ ንፍጠር እዩ ስለዚ ዕላምኡን ናይ ሓይሊ ሚዛን ፀላኢ ዘዛብዕ ባላንስ ዝቕይር ውግእ ጌርካ ዘን ትውግእ ናብ ደጉዓ ናብ ከባቢ መቐለ ክኣቱ ምግባር ክቐርብ ምግባር ኩናት ኦር ትውግእ እዩ ነይሩ ኣብቲ ስልጠናና ሓደ እንታይ ተኽእሎና ምግምጋም እዩ ነይሩ ኩሉ ስልጠና መበገስ ዝገበረ እንታይ ተኽእሎና እንታይ ተኽእሎ ፀላእትና ንብል እውን ናይ ሻዕብያ ሓይሊ ተኽእሎ ብዝርዝር ኢና ገምጊምናዮ ኣብ ምንታይ ደረጃ ፅሕና ዘለና ሕጂ ጭቡጥ ዘለዎ ተኽእሎ እንታይ ገምጊምና ኢና እቲ ናይ ብልፅግና ሓይሊ እውን ክሳብ ሽዑ ክሳብ እዋን እቲ ኣብ ዝገበርናዮ ምውጋድ ኣብ ምንታይ ደረጃ በፂሑ ኣሎ እንታይ ተኽእሉ ብዝርዝር ገምጊምና ኢና ናይ ባዕልና ተኽእሎ እውን ገምጊምና ኢና ስለዚ ንባዕልና እውን ፈሊጥና ፀላእትና እውን ፈሊጥና ናይ ተኽእሎና እዚ ድሕሪ ሕዚ ንገብሮ ምውጋድ ዓበይትን ደምሰስትን ክኾኑ ከም ዘለዎም ተራዳዲና ኢና ተቢልና ስለዚ ስብካ ብኣጋጣሚ ዝተፈፀመ ዘይኮነስ ጭቡጥ ዓርስና እውን ፈሊጥና ፀላኢ እውን ፈሊጥና ክሊር ዝኾነ ግልፂ ዝኾነ ዕላማ እውን ኣቐሚጥና ኢና ስለዚ ዕላምኦም ኣብ ፀላኢ ንዓብዪ ሓይሊ ደምሲስካ ኣብቲ ናይ ሓይሊ ሚዛኑ ክዛባዕ ምግባር ዝብል ሒዝና ኢና ትውግእ ጀሚርና እዮ ኣፈፃፅምኡ ኸ ከመይ ይግለፅ ሕጂ ተሳላ እንታይ እዩ ካብ ተንቤን ክሻብ ካብ የጭላ ክሻብ ኣግበ ሓደ ክፍለ ጦር ሙሉእ እቲ መገዲ ዓፂ ነይሩ ክፍለ ጦር 11 ይባላል መበል 11 ክፍለ ሰራዊት ናይ ብልፅግና ተዘርጊሑ እቲ መሬት ብጣዕሚ ኣፀጋሚ እዩ እተን ዋና ሓንዲ ዝገበረን ድማ 7 ሕጉም ኣሎ ካብ 7 ሕጉም ንደቡብ ገፅ ድማ ብጣዕሚ ኣገዳሲ ኣፀጋሚ መሬት ኣሎ ንሱ እውን ሒዙ እዘን ካብ 7 ሕጉም ንሰሜን ኣንፈት ድማ ክሻብቲ ቢንቶ ከባቢ ነይሩ ብካሊእ ገፅ ናብዚ ጅጅቀን ሰሓርቲ ባምባ ሰሓርትን ኣንፈት ምስ ተንቀሳቀስና ድማ እዚ ፀላኢ ወፊሩ ኣሎ ናብ ጉያን ናብ ጎረሮን ወፊሩ ኣሎ በቲ ንሱ ዝደለየ መገዲ ኣይንዋጋእን ኢልና ገዲፍና እምበር ወፊሩ ኣሎ ስለዚ ክልቲኦም ሓይልታት እውን ኣለዉ ክልቲኦም ክፍለ ሰራዊታት ክፍለ ሰራዊታት መበል 24 ክፍለ ሰራዊት ወይ ክፍለ ጦር ብጉያ ኣንፈት 31 ድማ ብጎረሮ ኣንፈት ወፊሩ ኣሎ መበል 23 ክፍለ ሰራዊት ድማ ካብ ወርቃምባ ከም ዘሎ ንፈልጥ ነርና እዚኦም ናይ ፒፒኦም ካሊእ ሓይሊ ድማ ኣብ ከባቢ መቐለ ከም ዘለዎን ንፈልጥ ነርና ን13 ከባቢ መቐለን ካብ መቐለ ሰሜን ክሻብ ዓዲግራት ነይሩ 21 32 እውን ካብ መቐለ ንደቡብ ገፅ ክሻብ ራያ ወጀራት ነይሮም ካሊእ 20 ክፍለ ሰራዊት ድማ ሃያኛ ዝበሃል ሕጂ ሃያኛ ዝበሃል ናይ ጉንበት 20 ሽም ዝተፀውዐ ዝኾነ ሽሙ ቀይሩ 18 ከም ዝበሎ ፈሊጥና 18 ዝብሎ ድማ ካብ ተንቤን ደጉዓ ተንቤን ጀሚሩ ክሻብ ደጉዓ ተንቤንን መቐለን ሓውዜንን ከም ዘለውን ንፈልጥ ነርና ካብቲ ናይ ሻዕብያ ሓይሊ ድማ
ካብ ወርቃምባ ጀሚሩ ክሻብ ናይ ቅንጣል ፈላፍል ዓድዋ ከም ዘለዎ ንብል ነርና ከምዚ ተሳእላ ነይሩ ተሳእላ እዚ መሰረት ጌርና ክንብል ከለና ከመይ ጌርና ትውግእ ንፈፅሞ ከመይ ንጀምሮ ብከመይ ኣቲና ብከመይ ንወድእ እዩ ሓደ ብጣዕሚ ኢምፖርታንት ዝኾና ብጣዕሚ ጠቃሚ ውሳነታት ካብኡ እዮም ዝጅምሩ ተቃመጣ እዚ 11ኛ ክትወቅዕ እንድሕር ኮይንካ 11 መበል 11 በይኑ ኣይኮንካን ትሓስብ ኣብ ጥቑ 23 ኣሎ 24 ኣሎ 31 ኣሎ ሻዕብያ እውን ኣሎ ካብዚ ሓሊፉ ካብ መቐለ ድማ ብሳምረ ገይሩ ክመፅእ ዝኽእል ሓይሊ እውን ኣሎ ኣብዛ ቦታ ኣብዚ ኣሳእላ እዚ ግንታ ሓንቲ ድምቲ ቁፃር ኢልና ዘበልና 11 እዩ 11 ክፍለ ጦር ካብ ጭላ ክሻብ እንታይ ገረብ ግባ ኣግበ ተዘርጊሑ ዘሎ ንሱ መጀመርያ እንደምስስ ኢልና እዚ ክንድምስስ ከለና ኣብ ከይዲ ትውግእ ናይ 24 ወይ 31 ሓዲኦም ቀዲሞም ክመፁ እዮም ተቢሎም ወይ ክልቲኦም ክመፁ እዮም ቀዲሙ ዝመፀ ሓደ ብሓደ እንተመፅኦም ዝመፀ ንድምስስ ክልቲኦም ተመፅኦም እውን ክልቲኦም ንድምስስ ካብዚ ወፃኢ ሻዕብያ ተመፅኡ እውን ክትድልየት ሓይሊ ይምፃእ ብተመሳሳሊ ንድምስስ ተማፃፀም ግን ኣብ ሓደ እዋን ብሙሉኦም ከም ዘይኮን ንግምት ነርና ምክንያቱ ተቀዲሙ ዝመፅእ ን11 ክፍለ ጦር ክገላገል ኢሉ ዝመፅእ ተቢሎም ቀረባ ዘሎ እዩ ንሱ ነቲ ኣናግድ ከምኡ ናበሉ ከም ዝመፁ ንግምት ነርና ስለዚ እቲ ናይ መጀመርያ ኣጠቃላሊ ፕላንና መበገሲነቲ ወፍሪ ኣሉላ ኣጠቃላሊ ፕላን እዚ እዩ ነይሩ ስለዚ ካብ ኣጠቃላሊ ንፍፅመሉ ኣንፈት እዚ ኢና ኢልና ቀሚጥና ስለዚ እቲ ናይ መጀመርያ መጥቃዕቲ ኣብ 11 እዚ ዝፈጥሮ ምቹው ኩነታት ኣሎ ትውግእ 11 ምድምሳስ ምስ ተደምሰሰ ወይ እናተደምሰሰ ናሃለወ ግን እናተደምሰሰ ናሃለወ ከይተወድአ ናሃለወ ምንጡ ኣብ ቀረባ ስለ ዘሎ ከይተደምሰሰ ናሃለወ ዝመፅእ ካብ ተንቤን ዘሎ ቆላ ተንቤን ዘሎ ምዃኑ ርኢና ስለዚ ካብ ቆላ ተንቤን በብሓደ ከም ዝመፁ ተኣኪቦም ተመፁ ክልቲኦም ብሓባር ተመፁ እናደምሰስና ናይቲ ውግእ ስኬል ናዕበናዮ ከም ንኸይድ ኢና ሓሲና ኣቲና በዚ መሰረት ሓይልና መዲብና ናይ ኮማንድና መዲብና ናይ ስራሕ ክፍል ጌርና ኢና ጀሚርና እዩ ልካ ከምታ ዝበልናዮ ድማ ኮይና 11 ጀሚርና እቲ 11 ክፍለ ጦር ክንድምስስ ከለና ኣብ ከይዲ ትውግእ ገና ገና ናሃሎ ካብ ኒየ 31 ኣርኪቡ ቅድሚኡ እቲ 31 ኣርኪቡ 31 ናብ ከቢድ ውግእ ኣትዩ ስለዚ 31 እውን ንወይኑ ነጥቃሉ 11 እውን ንወይኑ ነጥቃሉ ኩነታት ተፈጢሩ ስለዚ 11 እናደምሰስና ናሃለና ብተመሳሳሊ ግዜ 31 እውን ምድምሳስ ንጅምረሉ ኩነታት እዩ ተፈጢሩ ምስ ዝተኣሳሰሩ ካልኦት እውን መፅኦም ካብ ላዕሊ ናይ መበል 18 ክፍለ ሰራዊት ሓደ ብርጌድ እውን ኣብ ኣግቢ ኣትዩ ንሱ እውን ኣብቲ ምድምሳስ ኣትዩ ማለት እዩ 24 እውን ካብ ተንቤን ምምፃእ ጀሚሩ ስለዚ 24 ድማ ከይሕወስ ጌርካ ዶ ምባል ንክእለሉ ኩነታት ተፈጢሩ ስለዚ በዚ መገዲ እዚ
ክልቲኦም 11 እውን ደምሲስና ኣተኸታቲል 31 እውን ብተመሳሳሊ መገዲ ደምሲስና ከባቢ ዳውስራ ካብ ኣግበ ክሻብ ዳውስራ ዘሎ ማለት እዩ ብተመሳሳሊ 24 ኣትዩ 24 ድማ ናተኸላኸልና ይፀኒሕና ብፀረ መጥቃዕቲ ናይዚኦም እናጠቓለልና ክትከይድ ከለና ብፀረ መጥቃዕቲ 21 ክሻብ ጣንኳ ክነብሎ ናንጠብጠብና ንከይድ ክኢልና ክሻብ ጣንኳ ማለት ክሻብ ጥቓ ዓብዪ ዓዲ ማለት እዩ ስለዚ ስኬል ናይቲ ውግእ ስፍሓት ናይቲ ውግእ ካብ የጭላ ጀሚሩ ክሻብ ኣፍ ደገ ዓብዪ ዓዲ እናሰፍሐ ዝኸደሉ ዓይነት ኩነታት ተፈጢሩ እዚ ክንገብር ከለና ናይ ሻዕብያ እውን ይመፅእ ከም ዘሎ ፈሊጥና ናይ ሻዕብያ ይመፅእ ከሎ ምስ ፈለጥና ተመሳሳሊ ዝተወሰነ ሓይሊ እውን ኣካፊሉ እዩ ተኽሱ እውን ኣካፊሉ እዩ ኣብ ጣንኳ ምስ በፃሕና ኣፍ ደገ ዓብዪ ዓዲ ምስ በፃሕና ፀላእ ተመሊሱ ሻዕብያ እውን ተመሊሱ ቃዓ ከም ዝበፅሐ ዶክተር ኣትክልቲ ቤት ትምህርቲ ቃዓ ከም ዝበፅሐ ቢልና ብዙሕ ሓይሊ ከባቢ 6 ክሳብ 7 ክፍለ ሰራዊታቱ ሒዙ ይቐርብ ከም ዘለዎን ርኢና ስለዚ ሻዕብያ እውን ይቀራረብ ኣሎ ዝተወሰነ ሓይሊ እውን ኣብቲ ምስ 24 መስርሕ ኣካፊሉ ኣሎ ዝተረፈ ድማ 24 ተደምሲሱ ኣሎ 31 ደምሲስና ኣለና 24 ኣደኺልና ኣለና 11 ናይ መጀመርያ ዕላማና ድማ ወዲና ኣለና ደምሲስና ኣለና ልክዕ በቲ ዝሓሰብናይ መገዲ ድማ ኣብታ ቀፂላ ዘላ መዓልቲ 21 ክፍለ ሰራዊት ካብ መቐለ መፅኡ ዓዲ ዕሽር ከባቢ ወፂኡ ዓዲ ዕሽር ማለት ኣብዚ ቆላ ሰሓርቲ ናብ የጭላ ክርክብ ዓዲ ዕሽር መፅኡ ማለት ነ11ኛ ክሕግዝ ማለት እዩ 21ኛ እውን ደምሲስናዮ ናይ 21ኛ ዝኾኑ ዝድምስስ ሓይሊ እውን ኣብቲ ከባቢ ስለ ዝነበረ ስለዚ በዚ መገዲ እዚ ተቢሉ እዚ ምስ ወዳና ዘንቲ ቀፂሉ ዝነበረ ንቐፃሊ ፀላኢ ዝመፅእ እንድሕር ኮይኑ ሻዕብያ እውን ምንቅስቃስ ጀሚሩ ኣሎ ዝተረፈ ናይ ተንቤን ዝነበረ ሓይሊ እውን ኣሎ ናይ 24ኛ ናይ መበል 24 ክፍለ ሰራዊት ማለት እዩ ካብኡ 23 እውን ኣሎ እዚኦም ኢና ኣብቲ ከባቢ ንፈልጥ ነርና ካብኡ ድማ እቶም 6-7 ዝኾኑ ናይ ሻዕብያን ቀሪቦም ዘለዉ ነቢልና ስለዚ ኣብ ዝሐሸ ቁመና ኮይና ነዚኦም ድማ ፀበልና ትውግእ በይ ንጅምሮ ዝብል ነገር ኣቢልና ካብ ጉያ ካብ 7 ሕጉም መጀመሪ ጌርና ክሻብ ተንቤን ክሻብ ዓብዪ ዓዲ እውን ዝሰፍሕ ውግእ ከም ዝኸዱ ኢና እዚኦም ክመፁ ድማ ምፅባይ ጀሚርና ምንቅስቃስ ጀሚሮም ክሻብ ኣግበ ከም ዝበፅሐ ፈሊጥና እቲ ናይ ፀላኢ ማለት ናይ ብልፅግና ናይ 24 23 ኣግበ ከም ዝወፅሑ ፈሊጥና ናይ ሻዕብያ ድማ ምንቅስቃስ ጀሚሩ ጎኒ ጎኒ የማናይ ክንፊ ሒዙ ክሻብ ቀልቀል ግባ ከባቢ ከም ዝበፅሐ ርኢና ናብዚ ክመፁ ከለዎ ግን ቀሊል ከም ዘይነበረ ንከታተሎም ነርና ናይ ውግእ ቦታ እዮም ንሓለፉ መፅዮም ብጣዕሚ ገዚፍ ሓይሊ ተደምሰሰሉ እዩ ኣብ ከባቢ ዳውስራ ክሻብ ካብቲ ብምሉእ ክሻብ ኣግበ ዘሎ ብጣዕሚ ገዚፍ ሓይሊ ተደምሰሰሉ ብጣዕሚ ብዙሕ ናይ ፀላእ ምዉታት እውን ዝነበርሉ እዩ እዚ ዝፈጥረሎም ሞራል እውን ንከታተል ነርና ድንጋፀ ከም ዝፈጠረሎም ነብል ነርና ብፍላይ ኣብ ናይ ሻዕብያ ሓይሊ ዝፈጥሮ ዝነበረ መንፈስ እውን ዝፈጥሮ ዝነበረ ስምባደ እውን ንከታተሎ ነርና
ኣብቲ ናይ ፒፒ ሓይሊ كعدت خلو شوك يفوتيرنو معت نايد فلتهم زي فلتهم عسكرينا تناري خيدم كأورو نايكالم هدي عدم كسالي ماتهم عقب ناقصلو نريو نيرنا كل افتخاول نر مندرات زرخو مقتال زرخو ገዛውቲ ምቅሳም ኣግበ ከተማውን ምቅሳም ናብኡ ኣትዮም እዚ ሕናፍቲ ገዛውቲ ምቅሳም ዝረኸቦ ምቕታል እዮም ኣትዮም እዚ ኮይኑ ኢና ድማ ንሕና ንቐፃሊ ውግእ ንዳሎ ነርና ዳሓር ሻዕብያ ይምለስ ከም ዘሎ ርኢና ዋይ ንምንታይ ይምለስ ዘሎ ክርደና ኣይከኣልን ክመፅእ ንደሊ ነርና ምክንያቱም ፅቡቅ ኣጋጣሚ እዩ ካብ ሻዕብያ እውን ገዚፍ ሓይሊ ዝውሰሎ ዓይነት ፕላን ኢና ኣዳሊና ነርና ዳሓር ንድሕሪት ይምለስ ከም ዘሎ ርኢና ንድሕሪት እናተመለሰ እቲ ናይ ብልፅግና ሓይሊ ድማ ናይ ቅድሚት ናይ ምቕፃል ነገር ኢና ከመይ ገይሩ ይመፅእ ኣሎ ዝብል ኣቢልና ስለዚ እቲ ምድላውና ነቲ ናይ ብልፅግና ሓይሊ ጥራሕ ኣቢልና እቲ ገዚፍ ምዃኑ እቲ ምንቅስቃስ ጀሚሩ ርኢና ምድላዋትና ኣማኒና ብጣዕሚ ብዙሕ ገዚፍ ሓይሊ ምዃኑ ርኢና ከባቢ 25,000 ከም ዝኸውን ሓይሊ ርኢና ገሊኦም ክፍለ ሰራዊታት ፈሊጥናዮም ኢና ናይ 24 ፈሊጥና ኢና 23 ፈሊጥና ኢና ካልኦት ገና ዘይፈለጥናዮም ነይሩ 25 ፍትሓዊ ከም ዝመፀ 25 ክፍለ ፍትሓዊ ከም ዝመፀ ፈሊጥና ነርና ግን ድሕሪት ተመሊሱ ኣሎ ዝብል ነገር ስለነበረ ንሱ የረጋገፅና ነርና ዓይነቱ በዝሒ ሪኢኻ ግን 25 እውን 25 ክፍለ ሰራዊትን ከም ዝህሉ ክፍለ ሰራዊት ከም ዝህሉ ሓሲብና ትምድላውና ብኡ መልክዕ ቀሊል ዘይኮነ ውግእ ከም ዝኸውን እዚ ምድምሳስ ካብቲ ዕላማን ኣንፃር ዝፈጥሮ ሾክ ገጂፍ ከም ዝኸውን ሓሲብና ናብቲ ውግእ ኣቲና ስለዚ እቲ ምዕራፍ ብምዕራፍ እዮም እናመፁ ከይዶም ካብ ናይ ፒፒ ኣንፃርቲ ዝገጀፈ ዝበሃል ድሓር ዝመፀ እዩ ብቁፅሪ ደረጃ እውን ክትሪኢ ከለካ ሕጂ 25,000 ሓይሊ ቀሊል ኣይኮነን ዓብዪ ሓይሊ እዩ ብውሕድ ታንክ 3 ክፍለ ሰራዊት እና ገሚትና ኣለና 25 ወሲና ግን ስቲል እቲ ቁፅሪ ካብኡ ንላዕሊ ከም ዝኾነ እውን ንርኢ ነርና ዝኾነ ግን ንሻዕብያ ተሓዊሱ እውን ንምድምሳስ ዝሓሰበ ትልሚ ወይ ፕላን እዚኦም ካብ ዓቕሚ ንላዕሊ ከም ዘይኮኑ ግልፂ ነይሩ ብመሰረት ጀሚር እቲ ካልኣይ ውግእ እውን 7 ሕጉም ተጀሚሩ ይንቀሳቐስ መካይን እውን ከባቢ ልዕሊ 300 ዝኾናት መካይን ከም ዝነበረኦ እውን ርኢና ስለዚ እቲ ሓይሊ እቲ ነዚ 300 ዝኾና መካይን ዝሕልው እናተዋግአ ዝኸይድ ገዚፍ ሓይሊ ክኾን ከም ዝኽእል ኢና እቢልና ኣቲና 7 ሕጉም ተጀሚሩ ካብቲ ናይ 7 ሕጉም ኣቢል ሓሊፍዎ ንሱ ሰይሩ ዘን ቀፃሊ ደው ኣቢልና ብክልቲኡ ጎኒ ብድሕሪት ንምባል ንምጥቃዕ ፈቲና ገዚፍ ሓይሊ ኣትሪፍና ኣሎ ሕጂ እውን ሓሊፉ ንሱ እውን እቲ ናይ መወዳእታ ኣብ ከባቢ ዓሪቆይ ደው ኣቢልና ብክልቲኡ ጎኒ ቆራሪፅና ብድሕሪት እውን ብክልተ ካብ ምዕራብን ካብ ምብራቕን እውን ካብ ቅድሚት እውን ካብ ድሕሪት እውን ካብ ሰሜን ካብ ደቡብ ካብ ምብራቕን ካብ ምዕራብን እዩ ነርቲ
መጥቃዕቲ ኣቢልና ብክልቲኡ ዝነበረ ካብ ምዕራብን ምብራቕን ዝውሳእ ዝግበር መጥቃዕቲ ፀላይ ኣብ 2-3 ዝኸፋፍል ከክንዲ ሓደ ሙሉእ ሓይሊ ዝኮነ ከፋፊሉ ዘዛልዒ ዝኸውን ስለዚ 2-3 ዝኾኑ ነንወይኖም ዝዋግኡ ሓይልታት ዝገብር እዩ ዝኸውን ካብ ቅድሚት ድማ ደው ኣቢሉ ነቲ ቅድሚት ዝኣተወ ብሓፂር ናይ ጎኒ መጥቃዕቲ ዝድምስስ እዩ ዝኸውን እቲ ብድሕሪት ድማ ዝኣቱ ድማ ብድሕሪት ኮይኑ እቲ ፀላይ ካብ ድሕሪት ሓይሉ ንቅድሚት ከየብል እውን ሓይሉ እውን ይኣስር ኣብኡ ዝድምስሶ ሓይሉ እውን እናተረፈ ዝድምስስ እዩ ነይሩ በዚ መገዲ ኢና ኣቢልናዮ እቲ ሓይሊ ተቆራሪፁ ጠፍአሉ ኩነታት ይፈጢሩ መጀመርያ ናይ 31 ናይ 23 ክፍለ ሰራዊት ኣብ ቅድሚት ነይሩ እቲ ዝተረፈ ድሓር ዝፈለጥናዮ ናይ 12 እውን ዘለዎ ናይ 23 እውን ዘለዎ እዚ ናይ ብጣዕሚ ገጂፍ ዝኾነ ናይ ኣምሓራ ሓይሊ እውን ዝነበረ ድማ ጎንን ብክልቲኡ ጎንን ብማእኸልን ዝነበረ ነይሩ ዘነበ ድሕሪት ድማ 25 ክፍለ ሰራዊት ነይሩ ስለዚ ኩሎም ኣብ ሓደ እዋን ኣብ ትሕቲ ጥቕዓት ዘበሉ ግን እቲ ዋና ድማ እዞም ሓይልታት እዚኦም ኣብ ዝተፈላለየ ቆራሪፅካ ነንወይኖም ዝዋግእሉ ዓይነት ኩነታት ኢና ኣቢልና ስለዚ በዚ መገዲ እዚ እቶም መጀመርያ ዝነበሩ ተደምሲሶም ተቐፂሉ ዝነበረ ናይ 25 እውን ካብ መጀመርያ ጀሚሩ እውን ካብ ድሕሪ ተወግእ ዝነበረ ድሓር እውን ተወዲኡ ተዋጊኡ ክወፅእ ዝፈተነ እውን ንሱ እውን ሙሉእ ብሙሉእ ኩሉ ሓይልና ናይ 23 እውን ዝተወድአሉ ኩነታት ካሊእ ሓይልታት ዝተቆራሪፁ ዝተባታተነሉ ዝተደምሰሰሉ ዓይነት ኩነታት ፈጢርና ስለ ዝነበርና 25 ንበይኑ ድማ ንምድምሳስ ዘብል ኣይነበረን ናይ ዘፀግም ኣይነበረን ንሱን ንበይኑ ተደምሲሱ ኩሉ እዚ እናሃሎ ዓይነ የብለይ ስኒ የብለይ ዝሓለፈ ሓይሊ ነይሩ ናረገፀ ዝሓለፈ ነይሩ ናረገፀ ዝሓለፈ መካይን እውን ነይረን ብሙሉአን ድማ ካብ ዓሪቋይ ክሻብ የጭላ ሓሊፍካ ምንጉዳ ዝበሃል ቦታ ኣሎ ክሳድ ኣብ ምንጉዳ እውን ሓይሊ ነይርና እቲ ናይ ምንጉዳ ሓይሊ ካብ ንየ ካብ ፊናርዋ ክመፅእ ዝኽፀላ እውን ንምድምሳስ ዓፅዩ ኣብኡ ኣፅኒዑ ንምድምሳስ ዝዓለመ ሓይሊ ነይሩ ስለዚ ብሙሉእ እቲ ሓይሊ ኣብ መንጎ እዚ ዝተደምሰሰሉ ኩነታት ተፈጢርካ እውን የማን ፀጋም ክሻብ ዓርሰገ ኣንፈት ገዲፉ ንፀጋም ገዲፉ ሚራቅ ናብ ዓዳገው ከይዚ ዝሓስብ ሓስ ዝፈተነ ሓይሊ ነይሩ ሓይልና ንፀጋም ገዲፉ ንየማን ገዲፉ እውን ተበቲኑ ናብ ቆላ ሳብረ በፂሑ ካብኡ እንደገና ተጠውዩ ናብ ዓዳገው ካድም ዝፈተን ነይሩ ዳርጋ ዝበዝሕ ኣብቲ በረኻታት ዝጠፈሉ ኩነታት ተፈጢሩ በብውልቂ ፈራሪሱ ዝጠፈ ኩሉ እዩ በብውልቂ ፈራሪሱ ከም ኣሃዱ ዝወፀ የለን ተባታቲኑ ብጣዕሚ ብዙሕ እዩ ብጣዕሚ ገጅፍ እዩ ሓይሊ ካብቲ ሓይሊ እቲ ዝተወሰነ ተባታቲኑ ዝወፀ ከም ዘሎ ፈሊጥና ኣብ ሚራቅ እውን ደው ክብል ኣይከኣለን ናይ ቀፂልካ ሰቆጣ እውን ዘበለ ኣሎ ብረቱ እናሸጠ እናተበተነ ሓደ ብጣዕሚ ብዙሕ እዩ ተዋና ሓይሊ ግን ኣትሪፍናዮ ኩለን ተሽከርከርቲ እውን ኣትሪፍናየን ኩሎም እቶም ክፍለ ሰራዊታት እውን ምስ ሕመም ምስ ሓለፍቶም ዘትረፍናሉ ኩነታት ኣሎ ስለዚ እቲ ምድምሳስ ሙሉእ ምድምሳስ እዩ ነይሩ ልክዕ ከምቲ 21 ዝደምሰስናዮ 11 ዝደምሰስናዮ 31 ዝደምሰስናዮ ናይ 31 ዝተረፉ
ኣብ ተንጀን ተሪፎም ዝነበሩ ሓደ 2 ሻለቃን ናይ ክፍለ ጦር ስታፈን እውን ኣብ ዝውግኣት እዩ 31 እውን ተቐቢፁ 25 እውን ተደምሲሱ ናይ ኣምሓራ ሓይሊ እውን ተደምሲሱ ናይ 12 ዝነበረ ልዕሊ ሓደ ብርጌድ ንሱ እውን ተደምሲሱ 23 24 እውን ሙሉእ ብሙሉእ ተደምሲሶም ስለዚ እዚ ነይሩ ነዚ ንምሕጋዝ ካብ ሚሮኣም ላሊበላ የመላልስ ከም ዝነበረ ፀላእ ንፈልጥ ነርና ኮማንዶ ምዃኑ እውን ንፈልጥ ነርና ካበይ ይብገሱ ከም ዘለውን ካብ ስሉልታ ይብገሱ ከም ዘለውን ነብል ነርና ስለዚ ተመፁ ንሶም እውን ተዳሊና ነርና ኣርኪቡ ሓደ ብርጌድ ኣብቲ መንጎዳ ዝበልክዎ ቦታ ናይ ኣምሓራ ፍሉይ ሓይሊ እውን ወሲኹ ይመፅ እዩ ኣብቲ ውግኣት እዩ ኣብቲ ምስቲ ዓፃዊ ዝነበረ ሓይልና ውግኣት እዩ ንሱ ተበታቲኑ ገዚፍ ኪሳራ ይበፅሕዎ ሙሉእ ክንድምስሶ ዓይነት ምድላዋት ነርና ግን ብዳርጋ ብትንትን ኢሉ ሃዲሙ ኣብ ሚራኦ እዩ እንደገና ከም ሓይሊ መጠን ክተኣሃብ ፈቲኑ ብጣዕሚ ገዚፍ ኪሳራ ግን ኣቢልዎ ካብ መቐለ ክመፅእ ገሚትና ነርና ናብ ድንጎላት ሓይሊ ነርና ካብ መቐለ ዝተንቀሳቐሰ የለን ካብ መቐለ ክንቀሳቐስ ዝኽእል ሓይሊ ዳርጋ ዝበዝሕ ወዲና ንውድኦ ስለ ዘለና ሓይሊ ከም ዝውሕዶ ንፈልጥ ነርና ግን ምናልባት ተጋጊ ዝኾኑ ይሰድድ ኢልና ንሓስብ ነርና ግን ኣብኡ በፅሒ ተጋግየን ብተመሳሳሊ ናይ ሻዕብያ ኩሉ ሓይልና ተደምሰሰ ምስ ከደ ካልኣይ ሻዕብያ ዓብዪ ጌጋ ይፍፅሙን ዝብል ንግምት ነርና ስለዚ ክመፁ ይኽእሉ እዮም ኣይኽእሉን ድሕሪ ተመፂኦም ከቢድ ጌጋ ፈፂሞም ኣሎ ማለት እዮም ንዓ እውን ክንርኢ እንተኾነ ድማ የጋግዩ እንተኾነ ይሃድሙ ናይ ልባም ውሳነ ይውስኑ ናይ ዓሻ ውሳነ ተወሲኖም ድማ ንሶም እውን ሙሉእ ንምድምሳስ ዝኽእል ዓይነት ምድላዋት ኢና ጌርና ነርና እዚ መጀመርያ ሻዕብያ እቲ ናይ ፀላኢ ኣስከሬናት ንምስራይ እውን ዝፈጠር ዝስምባደ ነይሩ ክመፁ ብጣዕሚ ተዝናንዮም ኣብቲ ንበፅሕ ናብቲ ንከይድና በልዮም መፅኦም ኣውቶማቲካሊ እቲ ውሳኖኦም ቀይሮም ክምለሱ ከለዉ ግን ዝነበረ ቅልጣፈ ብጣዕሚ ዝገርም እዩ ህድማ እዩ በዚ መገዲ እዚ ተቢሉ ስለዚ ትወፍሪ ኣላ ክበሃል ከሎ ዕላሙ ካብ ዕላሙ ኣንፃር ክትሪኢ ከለካ ዝተደምሰሰ ሓይሊ ብጣዕሚ ገጂፍ ሓይሊ እዩ ፀላኢ ማለት ብልፅግና ካብ 12 ክፍለ ሰራዊታት እዩ ዘለዎ ካብቲ 12 ክፍለ ሰራዊታት ምናልባት ተወሳኺ ዝበሃል እንተልዩ 17 ክፍለ ሰራዊት ዝበሃል ናይ ኣዲስ ኣበባ ሓለዋ ብዙሕ ከም ተዋጋኢ እውን ዘይሕሰብ ኣለዎ እቲ ዋና ተዋጋኢ ዘሎ ግን 12 እዩ ካብቶም 12 መበል 30 ክፍለ ሰራዊት 32 ክፍለ ሰራዊት ከም ክፍለ ሰራዊት ኣይኮንና ንሪኦ ተደጋጋሚ ዝተዋዕአ ብተደጋጋሚ ዘበሳብስ ናይ ሓይሊ እዩ ተኽሲ ክጅመርን ክፈርስን ሓደ ዝኾነ ሓይሊ እዩ 32 ደምሲስናዮ ከም ሓድሽ ዝቆመ ሓይሊ እዩ
بس حمالا ده السبما لسه نرسين من كفما تاي مخبل سليها بيتي بتزبطات عم تطبعات وين نبتندرت بزيرا أما قد سغاني كالأخن كأسا زايد صفلأ من كمان سنة إيدا شيزو أنا نسمع بيوم هرسو بلا كم تمزح وحرف لو محلاي بلا وحيان التخبار صارت محلاي بلا بمني بلا بيتي نسوق بيتي بيتي نسوق بيتي تنسعي بتاعي نحر عيني هربوت مليو أنا نسخان إذا إبقى نبقى هيلو تسمع بحبك لذابك عندنا نحبك تسمع بجبنا بتمني وتشوفنا نسوي بتاعك إلى نحلة بتحمط نسوي بيتي كتبت دايو تتحمل نسوي بتاعي نبت قانونا مكتب تاريخي سعرت المعلوم زدالي بنو على كل قريب أنا نبتي أنا نبتي بعد ما تغني تحلب صحيواتي أنا نبتي أنا نبتي بعد ما تغني تحلب صحيواتي تسعي بتاعي نحر عيني ونفوت مليو أنا نسخان إذا إبقى نبقى هيلو وتسمعات وتحري خلتني عيد الليل وتسمعات تحب عمر أنا نسوي بتاعي إلى نحلة بتحمط نسوي بيتي كتبت دايو تتحمل نسوي بتاعي نبت قانونا مكتب تاريخي سعرت المعلوم زدالي بنو على كل قريب أنا وحبي أنا وحبي بزابل السبيت كما يزعبي أنا وحبي أنا وحبي بزابل السبيت كما يزعبي بيتي نسوق بيتي بيتي نسوق بيتي نبدهم يسعروا حزبي يسعر يعوز حزب تقراي يسعر حزب تقراي يعوز تقراي تعوز نبلع عم مقري تغرينا بس ما ميلكا تقراي تسعري تسعي بتاعي نحر عيني أبزونا ويتسقني نقول هذا كم متن علي دسنا بتعمي هاي بريقنا هنقول نخل أتمنى وتشوفنا عاوتاو قروايا تግራይና ብደምና ክናጽናይና بعصقنا دما خنططعينا سعرت المعلوم زدالي بنو على كل قريب ሓንቲ እንኳ ህይወቶም ንሳኸ ከፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ ተሓጒስና تسعي بتاعي نحر عيني ونفوت مليو أنا نسخان إذا إبقى نبقى ክርስትናይት ማልኢ ነይሩ ትወደይና ዓወት ኢለዮ ኣብ ትግራይና ክልተ ሰለስተ ግዜ ሲዕርናዮም ቀጻሉን ክስዕሮም ኢና ኩል ግዜ ከዓ ትግራዋይነት ናተኩልዕ ይኽነብ بزابك عندنا نحبك تسمع بجبنا أتمنى وتشوفنا
ናይ ቁጥሪ ልዕልነት ናይ ተኽሲ ልዕልነት ዝነበረ ፀላኢ እዩ ክንድምስስ ኢልና ተለቢስና እሱ ይኮነን ሃዲነት ሰራዊት ተዋጊኡ ስዒሩ ብጅግንነቱ ይበሊፅ أنا نبتي بازمتني تحلف حياتي أنا نبتي እዞም ዝጨፍጨፉና ከም ወታደር ነው حيلهم زي الإسلام حرام زي ما الإسلام يفلت مش كله إيد ما هاون كأهم عدل زي كوك أمريكا هم تدرب إيد متلوثون بدي حلو إيد እሳቶም ናይ አቦኦም ይገብሩ አንሕና ከዓ ናይ አቦና ንገብር ስረ ናይ ወለድና እዩ ተአምር ሰራሕቲ እዮም ቶም ደቅና أولعي سراويت تجري يما فرعي أنا نبتي بازمتني تحلف حياتي ትግራይ ስዒራ ትግራይ ትዕወት ትስዕሩ እውን ክሳዕ መጨረሻ ሰራዊት